سلام تناطب بالفنونا بمكتال تكوب زغركم تعزبنا كم يتعلم لوم حاموس عصوت وكلتا مكابت فركم عرض فرعون سرالو هاجراون زيناتات حيزلكم قريبا لهم نمكتالكم بغو بزعدم سخاتكم تصنح ميكايل حرقو فلما مكنت وتاتو فيلم ኤምባሲ ኤርትራ በውድብ ሕብራት ሃገራት ኣብ ምርጋጽ መሰላት ደቂ ኣንስትዮ ተመዝጊቡን ዘሎ ገስጋስ ብርህ መደብ ወዲቡ ኤርትራውያን ኣብ ወጻኢ ሃገራዊ መዓልቲ ደቂ ኣንስትዮ ብድምቀት ጸንቢሎም አብኑ ዞባ ደቀም ሐረቅ ነው ውዳቤታችን ምዕዳር ሽልማት እንደማሶን ተካሂዱ አብ ዜናታት ወጻኢ ፕሬዝዳንት ኢራን ምስ አሜሪካን እስራኤልን ዝካየድ ዘሎ ዕጥቃዊ ግጭት ደው ንኽብል ሰለስተ ቅድመ ኩነት አቅሪቡ ኤውሮፓዊ ሕብረት ንዓሰርተ ትሽዓተ ኢራናውያን ውልቀ ሰባትን ትካላትን ዕላማ ዝገበረ ሓድሽ ዙርያ እገዳ ወሲኑ ብሪጣንያ ኣብቲ ብዩክሬን ናብ ልዕልያ ዝተኻየደ መጥቃዕቲ ሚሳይል ብቐጥታ ከም ተሳተፈት ሩስያ ከሲሳ ዝርዝር ዜና ቋሚ ኤምባሲ ኤርትራ ኣብ ውድብ ሕብራት ሃገራት ብሸሞንተ መጋቢት ኣብ ኒውዮርክ ኣብ ኤርትራ ብምርጋጽ ሕጋዊ መሰላት ደቂ ኣንስትዮ ተመዝጊቡን ዘሎ ገስጋሰ ብርህ መደብ ወዲቡ ኣብዚ መብጽዓ ኤርትራ ንምሕያል ደቂ ኣንስትዮን ኣዋልድን ብሕጋዊ ምምሕያሻት ኣብ ምብራኽ ንቕሓት ዘተኮረ ጎስጓሳትን ዘነጻጽረ ተወግሶታትን ብዝብል ቴማ ጎኒ ጎኒ መበል 70 ኣኼባ ኮሚሽን ሕብራት ሃገራት ንደረጃ ደቂ ኣንስትዮ ዝተኻየደ መደብ ብጸንባርን كم مأكل زجبرن أجباب ترى دك أنسيو أب سرعة فتحين محاس إيرترا نتغطلو ميلاتاتن جسكاسون زبريوم قواميت أمباسادور إيرترا بحورات هاجرات ويزورو صوفيا تسفا مريم تركبهم أبلات إمباسي كاب فرما واناتنا جميرا إيرترا نجوداي معرنة صوتا أب هاجراوي حجاون تكلاون مواغر بمتاو بعتو كسر حلو مصنحة بزد ما دك أنسيو حيالو مسلاتن كم ترجعت صابريهم ኣብቲ ኣኼባ ወከልቲ ኣባላት ሕብራት ሃገራት ትካላት ውድብ ከምኡውን ውድባት ሲቪል ማሕበረሰብ ተሳቲፎም ነይሮም ናብ ካል ዜና ብንሰግር ሸሞንተ መጋቢት ሃገራዊ መዓልቲ ደቂ ኣንስትዮ ክብርታትና ዋልታና ብዝብል ቴማ ኣብ ዝተፈላለየ ኤርትራውያን ዝነብሩለን ሃገራት ብክብ ዝበለ ድምቀት ተጸንቢላ ጋዜጠኛ ኣርሴማ ኣስመሮም ከካብ ከባቢን ዝበፅሓና ሓበሬታ መልክዕ ጸብጻብ ኣዋሂዳቶላ ይስዕብ ኤርትራውያን ነበርቲ ከተማታት ሚላኖ፣ ሮማ፣ ቦሎኛ፣ ባሪ፣ ካታኒያ፣ ፓርማ፣ ፒዛ፣ ፓሌርሞ፣ ጀኖቫ፣ ናፖሊ፣ ፓዶቫ፣ ፊረንሰን፣ ቨሮናን ኢጣልያ ኤርትራዊት ጓል ኣንስተይቲ ብቓልስን መስዋዕትን ዘረጋገጸቶ መሰላ ኣብ ዝተፈላለየ መዳያት ብእትርእዮን ንቑሕ ኣበርክቶ ከም ዘውሓሰት ተገሊጾም ብተመሳሳሊ ኤርትራውያን ነበርቲ ቶሮንቶ፣ ኪችነር፣ ጋልፊ፣ ኦታዋ፣ ዊኒፔግ ካልጋሪ ኤድመንተንን ሳስካቱንን ካናዳ እትጽምብል ታሪኽን ክብርታትን ኤርትራዊት ጓል ኣንስተይቲ ናብ ወለዶታት ንምስጋር ብዝለዓለ ንምስራሕ መብጽዓኦም ብምሕዳስ ጸንቢሎማ እዚ ከምዚ ኢል እንከሎ ኤርትራውያን ነበርቲ ራሊ ዱርሃም ቻፕል ሂል ኖርዝ ካሮላይና ከምኡውን ሚኒሶታ ሕቡራት መንግስታት ኣሜሪካ ንክብርን ዕዙዝነትን ሸሞንተ መጋቢት ዘንጸባርቕ ዝተፈላለየ መሰናዶታት ብምድላው ብሓበን ዘኪሮማ ኣብ ሃገራት ስካንዲኔቪያ ኤርትራውያን ነበርቲ ስቶክሆልም ስወደን ኦስሎ ኖርዌይን ሄልሲንክ ፊንላንድን ኣብ ዝገበርዎ ጽምብል ንተራ ደቂ ኣንስትዮ ኣብ ልምዓትን ህንጸትን ሃገር ብምምጓስ ጨናፍር ሃማድአ ውዳቤታትን ኣሕይለን ዝበርኸ ኣበርክቶ ከም ዝነጥፋ ጽኑዕ እምነቶም ኣረጋጊጾም ኤርትራውያን ነበርቲ ስዊዘርላንድ ድማ ደቂ ኣንስትዮ ንማዕርነትን ፍትሕን ጓል ኣንስተይቲ ሳላ ዝተቓለሳን መስዋዕቲ ዝኸፈላን ሎሚ ማዕርነታን መሰላን ዝተረጋገጸ ሕብንቲ ዜጋ ክትከውን ከም ዝበቕዐት ገሊጾም ብዘይካዚ ኤርትራውያን ነበርቲ ለንደን ማንቸስተር በርሚንግሃም ሼፊልድ ሊድስ ኖቲንግሃም ኮቨንትሪ ኒውካስልን ሌስተር ሲቲን ዓባይ ብሪጣንያ ሸሞንተ መጋቢት ደቂ ኣንስትዮና መዋዕል ቃልሲ ህዝቢ ኤርትራ ካብ ተባዕትዮ ቡጸተን ከይተፈልያ ብዘካየደኦ ድርብ ቃልስን ናይ ስራሕ ተኻፋልነትን ዝተረጋገጸ ማዕርነት እተንጸባርቕ ዕዝዝቲ ዕለት ምዃና ሓቢሮም
አባላት ማህበረኩም ኤርትራውያን ኣብ ግብጽ ብግዲዮም ተራጓልን ስቴቲ ኣብ ምምጻእ ናጽነት ሙሓስ ልኡላውነትን ህንጸት ሃገርን ልዑል ምዃኑ ብምጥቃስ 8 መጋቢት ንዝተረከብናዮ ሕድሪ ኣብ ምዕራፉ ንምብጻሕ መብጻዕና እንሐድሰላ ዕለት ኢሎም ኣብ ዘሄግ ዝወለ ሌዋርደን ኦትራክት አምስተርዳምን ሮተርዳምን ኔዘርላንድስ ዝነብሩ ዜጋታት ኣብ ዝወደብዎ ተመሳሳሊ ጽምብል ኤርትራውያን ደቂ ኣንስትዮ ኣብ ባህላዊ ቁጠባውን ፖለቲካውን ጽፍሕታት ንዝገብሮ ዘለዎ ኣበርክቶ ብምጥቃስ ኣብ ወጻእ ዘለዋ ደቂ ኣንስትዮ ውዳቢአን ክሕይላ ተላብዮም ነበርቲ ሪፓብሊክ ደቡብ ኣፍሪካ ኣብ ከተማ ጆሃንስበርግ ኣብ ዝገበርዎ መደብ ርህብትን ስልጥንትን ኤርትራ ንምርጋጽ ኣብ ዝግበር ቃልሲ ተሳታፍነት ጓል ኣንስተይቲ ወሳኒ ግደ ከም ዘለዎ እዚ ድማ ቀጻልነቱ ክወሓስን ክወራረስን ከም ዝግባእ ገሊጾም ኣብ ቤልጅየም ከተማታት ብራስለስን አንትወርፕን ኣብ ዝተኻየደ ጽምብል ድማ ደቂ ኣንስትዮ ኤርትራ ኣበርከት ጥራይ ዘይኮና ተረባሕቲ ጸጋታት ሃገርን ክኾናውን ብዕላማ ስለ ዝተሰርሓሉ ህይወተን ብዓይነት እናተለወጠ ይመጽእ ከም ዘሎ ተሓቢሮም ብኻል ወገን ኤርትራውያን ነበርቲ ጁባ ደቡብ ሱዳን ኣብ ዘካየድዎ ጽምብል ኤርትራዊት ጓል ኣንስተይቲ ኩሉ መድያዊ ዕጥቃ ኣደልዲላ ሃገራዊ ክብርታት ኣብ ምኹስኳስን ናብ ወለዶታት ኣብ ምትሕልላፍን ልዑል ተራ ትጻወት ከም ዘላ በሪሆም ኣብ ጀርመን ከተማታት ቢሊፈልድ ፍራንክፈርት ካይዘርስላውተር ካርልስሩህ ካስል ከለን ክራይስ አውፎንባኽ ማይንዝ ኑርንበርግ ኦልም ቱቢንገን ሮትሊንገን ቡበርታል ጊሰንን ዳርምሽታትን ውን አህጉራዊ መዓልቲ ደቂ ኣንስትዮ ብዝተፈላለየ መሰናዶታት ብልዑል ድምቀት ከም እተጸንበለት ካብቲ ቦታ ዝበጽሓና ሓበሬታ ኣፍሊጦም ኣብ ሉዋንዳ ቤንጌላ ዋምቦን ካቢንዳን አንጎላ ዝነብሩ ድማ ንጽንዓትን ጅግንነትን ኤርትራዊት ጓል ኣንስተይቲ ዝገልጽ ዝተፈላለየ መሰናዶታት ብምድላው 8 መጋቢት ብክብ ዝበለ ድምቀት ጸንቢሎም ኣብ ዞባ ደቂ ኣምሓራ ካብ 23 ለካቲት ክሳብ 10 መጋቢት ኣብ 13 ኣብያተ ትምህርቲ ቅነ ውዳበታት ከምኡውን መበል 11 ምዕዳለ ሽልማት ዒንደማሶ ንብሉጻት ተምሃሮ ተኻይዱ ኣብ መዛዘሚ ናይቲ ኮም ዝሰረቱ ውዳበና መሰረት ኩሉንትናዊ ብቕዓት መንእስያትና ብዝብል ቴማ ዝተኻየደ ቅነ ውዳበታት ተምሃሮ ዘቕርብዎ ፈጠራን ስነ-ጥበባዊ ፍርያትን ንተበላሕትነቶምን ናይ ምግባር ዓቕሞምን ዘንጸባርቕ ከም ዝኾነ ሓላፊ ሃማምተ ኣብቲ ዞባ ኣቶ ፊሊሞን መስፍን ገሊጾም ኣብ መወዳእታ ኣብቲ ብመልክዕ ውድድር ዝተወደበ መደባት ቀያሕቲ ዕምባባ ያታው ትልሂት ዘመናውን ያታውን ጽባቐ ግጥሚ ድግማ ደርፍታት ምህዞን ሰንዓን ከምኡውን ቅብኣን ፍሉይ ክእለትን ቤት ትምህርቲ ሕድሪ ሰማዕታት ጎብለል ኮይና ተዓዊታ እዚ ከምዚ ኢሉ እንከሎ ኣብ ሃገራዊ መልቀቂ ፈተና 8ይ ክፍሊ ዓመተ ትምህርቲ 2024-2025 ልዑል ነጥቢ ዘመዝገቡ 149 ደቂ ኣንስትዮ ዝርከቦም 223 ተምሃሮ ሽልማት ዒንደማሶ ተዓዲሉ ኣመሓዳሪ ዞባ ደቂ ኣምሓራ ኣቶ የማነ ኣበራ ዘስምዑ ቃል ተምሃሮ ብዝረኸቦ ሽልማት ተተባቢዖም ነቲ ውፅኢት ኣብ ዝቕጽል ሃገራዊ መልቀቂ ፈተና ካልኣይ ደረጃ ክደግምዎ ተላብዩ ኣብ ዞባ ዓንሰባ ንመምርሒ ኣገልግሎት ቅድመ ትምህርቲ ዝምልከት ስልጠና ካብ መላእ ሃገር ንዝተዋፅኡ መምህራን ካልኦት ትካላት ትምህርትን ተኻይዶም ወኪል ኤሪና ቤቴል ሰሎሞን ዘዳለቶ ጸብጻብ ይስዕብ ሚኒስትር ትምህርቲ መምርሒታት ኣገልግሎት ቅድመ ትምህርቲ ንምስራዕ ዝዓለመ ስልጠና ካብ ኩለን ዞባታት ንዝመጹ ዳይሬክተራት ኣወሃሃቲ መምሃራን ቅድመ ትምህርትን ሓለፍቲ ምምዕባል ዓቕሚ ሰብን ብ10 መጋቢት ኣብ ከረን ወዲቡ እቲ ስልጠና ንኣገዳስነት ቅድመ ትምህርቲ ህፃናት ከንጸባርቕዎ ዘለዎም ምዕባለታት መምሃራን ቅድመ ትምህርቲ ክህልዎም ዘለዎ ብቕዓት ንህፃናት ዝምደብ ፀወታታትን ኣብ ዕቤቶም ዘለዎ ጽልዋን ከምኡውን ውሕስነት መምሃሪ ክፍልታትን ኣከባብን ዝብል ኣርእስታት ዘጠቓለለ እዩ ነይሩ ኣብ ሚኒስትር ትምህርቲ ዳይሬክተር ጨንፈር ምምዕባል ዓቕሚ ሰብ መምህር ግርማይ ገብረ ህይወት ኣብ ዝሃቦም መግለጺ እቲ ስልጠና ኩሎም ህፃናት ናይ ቅድመ ትምህርቲ ዕድል ክረኽቡ ዘኽእል ባይታ ንምጥጣሕ ተበጋጊሱ ንዘሎ ስራሕ ንምዕዋት ከምኡውን ደረጃ መምሃራን ንምብራኽ ዝዓለመ ምዃኑ ኣነጺሩ መንግስቲ ኣብ ኣገልግሎት ቅድመ ትምህርቲ ገይርዎ ዘሎ ቆላሕታ ብቐንዱ ንኣገዳስነት ትምህርቲ ኣብ ህንፀት ሃገር ዘነጽር ምዃኑ ዝጠቐሰ መምህር ግርማይ ሰልጠንቲ ነዚ ራእዚ ክውን ንምግባር ንዝቐሰምዎ ፍልጠት ኣብ ባይታ ብዝግባእ ክሰርሕሉ ተማሕጺኑ ኣብ መወዳእታ ድማ ኣብ መጻኢ ናይ ኣሰልጠንቲ ስልጠና ኣብ ኩለን ዞባታት ንምክያድ መደብ ከም ዘሎ ብምሕባር ዝተወጠነ መደባት ንምዕዋት ተራ መምሃራን ወለዲ መምሕዳራትን ማሕበራትን ክዓብን ብውህደት ክስራሕን ኣዘኻኺሩ ነቲ ስልጠና ካብ ዝሃባ መምህር ሚርያም ነጋሲ ኣብ ኣገልግሎት ጸንሐ መምሃሪ መምርሒታት ቅድመ ትምህርቲ ዘለዎ ሕፅረት ብምግምጋም ንምምዕባሉ ክግበር ኣብ ዝግብኦ ንምዝታይ ዝሕግዝ ስልጠና ከም ዝኾነ ሓቢራ ተሳተፍቲ ብግድኦም መምሃራን ቅድመ ትምህርቲ ንምሕያል ንዝግበር ዘለዎ ፍሪ ብምምጓስ ንዝቐረበ ትሕሶ ዝህብ ትምርኢቶታት ኣቕሪቦም
أبنو زوبا هاي كوتا بكلتش عشان 4 استخفته قدام درجة بيت فردي قدايات بقربها حقاو معلبون كرقبو بايتا بمفتارو نبرتي كابهالك جيزين جنزبن كم تناقفو تحبيروم دانيا نايت بيت فردي أتو علي إبراهيم نيرنا بزهابا حبرتا أوش تحورة سب زخصوتو قبناون سيفيلاون بحريات اللوون قدايات كم زغربون كم درجة ومسانة كم زوهابون بمتقاس زدما ببيت فردي بارونتون زنبرت عاك قدايات كم زك قالولون كركرات بقربا معلوبة كرخبو كم زحاجزنا رديو أب كل تشين عشان حامشتن بمجدي أخبار حقي ناب قدامي درجة بيت فرد هاي كوتا كاب زقربو 250 قبناو قديات توم 94 وسان كوها بنقوله زتورفو أب مسرح كم زركبو زحبراتو علي بمجدي شماغل العرقي زقربو 228 سيفيلاوي قديات دما كم تعاصو قليزون تقلقلتي بوغنو ما قدمو أب كبابيوم قدامي درجة بيت فرد بزي منبارون أبارون تكو عزي قددو منبارون بمزكار مصر فتحي نزوصرو سقمتي أمسكينو سعيبو زغرب زيناتات هاقرات وطايقون مكتالك مكتقصول دايمم بغبر عدم زينو مسنا روير تيفي ناوت لي زغركم تعزبتي سلام كتالكم عزي مسكن زينو وطاي بريزيدنت إيران مسعود بيجيشكيان مس أمريكان إسرائيل زكير زلو عدقاو قجت الدو نغبل سلستك المكونات أغربهم بريزيدنت بيجيشكيان نزك المكونات زغربة تمال عصوت وحادة مقابيت مس مرحتي روسيان باكستان دحر زكيرو ناي تليفون زربيون يتيك المكونات محاورة سب عالم نلولاوي مسلاتن ربحاتاتن إيران أفلوت أوكب بمدقعة أمريكان إسرائيل نزورد عنواتن كساراتاتن كحساك خفل كمون أب مصاي أب لعلي إيران تمساسال مدقعتي كم زي فتسم زرقاقز عالم لخاوي وحسنت كوهاب زبليون بزي كازي إيران نتي بريزيدنت دونالد ترامب بزي كما كونت إيدا كتب زغربو تصاوعيت كم زي تقبلون زبي إيران نلو لاونتو كسا موداتا كم زي قالسن بريزيدنت بيجيشكيان أرقاقيتون إذا كم زي لنكولو بريزيدنت ترامب أمريكان إسرائيل مبزحتو وتهدراوي علاماتات إيران كم زعنوا بمقلاط تكينات أب قربا جيزي كزازن كم زخليو آميتو زلوم بزي كازي أدلاي مزغون سراويت أمريكا نتحت غرزي إلكتريك إيران أوشتي حد ساعات كعنوة كم زغل بريزيدنت ترامب نغازت إنياتات أب زهابو مجلسي أتنكي غلوم بغال وغن أمريكا أب لعلي إيران وتهدراو سرعيتي كتكايد كابتي جمر ندحار لعلي 10 بليون دولار وصايتات كم زغبرت سلطان بيت صحفة مكلغال أمريكا مالت بنتاغون كليصوم أب قدامو تكلت معلتات راي أمريكا لعلي 5.6 بليون دولار زقمت تتوكستي أطوار كم تتغمتون غازيتا نيويورك تايمز حبير الله يغون برز هذه كرمتي متقعتي مجمارو نزنبر مقرابن موفار سراويتن أطوارن كم زيت قالل سو سلطان بنتاغون قليصوم الله أوروبا حورت نعصوتو تشعات إيراناوان والكسباتن تكالاتن علامة زقبر حدش زوري أقدا وسينوم أمباسادرات أبال هاجرات أوروبا حورت تمال عصوتو حدا مقابيت أب براسلس بلجيوم أب زكايرو رقب نتي إقراب زملكت أب سمع كم زبوت صحيو زحبر زلوم يتوم زتا أقود وقنات أب العلي سلفينياتات أب زت وسده قنت أو سقمتي تراز نوبرو من قصة سواء مسلات زفتقمون مخانوم حالفيتي بوليسي قدات واتساي أوروبا حورت كاجا كالاس أفليطام إذا حدش إقدا نوايزة دسكل كمون مقشاتات نقداو نتفتاتن زخل كليو يخون برتي إقدا تقبراوي كخون ببيت مخري أوروبا أو حورت كتصدقا لو إذا كم زيلون كله من قص إيران نتبي أوروبا أو حورت صعب العلها قور زوتو السنة حدش إقدا زي مورالاون زي حقاون كبل بتري كونين والله أفنيا منستر قدات واتساي إيران إسماعيل باقاي أبزهابو مجلسي إتي حورت نهاجرو نفسان مكر خالن لولاو نتان محلاون بتوسدو زلا سقمتي كقطعة يفتن كم زلو وغيسوم بزي كازي أوروبا حورت ني إسرائيل أمريكان بمحجاز أبتي أبل علي هاجرو زفتسم زلو زي حقاو تقباراتن جبناتن نطوف تحباباري يخون كم زلو إتافنيا بتوسخ كسيزوم أوروبا حورت زاكيد بتغلال لا لعلي 340 شوعاتن والكسباتن 5 تكالاتن إيران إقراص جو كم زلو صبصابات يحبرون نموداتا زينا بريطانيا بتي بيوكرين قبل علي هاجرو زت خير متقعت ميسايل بغطتها كم تساتفت منجس روسيا كسيسوم روسيا نزكسي تقرب زلا يوكرين بعسرت مقابي سرحت بريطانيا زغونو ناي نويح رحكت ميسايلات تقيمة نكتما بريانسك دحر متقعايو
عفنيا منجستي روسيا ديمتري بيسكوف أبزهابو مجلسي توم ميسايلات بزي دقفن تصادفون كيلاتات بريطانيا كتوكسو كم زي كولو قليسون تصادفو بريطانيا أنا تكينات نابكال معراف الزساقاقرن زقاددن كم زخونة اتي أفنيا بتوساخيات انكيغوم يغون برنة قداي بزمل كزاقيد كام منجست بريطانيا زوتسن بقلتسي يلان بمسرسة سلطان روسيا زهابو حابريتا أبتي بيوكرين زد تخايدة متقعتي شوعات سوات كمتو خلو لعلي 4 كلتن سوات دما قوسيلو مالو بريطانيا أب قداي كينات يوكرين تخطولو زلات تصاواي بوليسي دو بمبال اتو كينات سلامو مفتحي كركب كتسعريو منجس روسيا بترقاقامي كتسوع تصيني حزولهم زينا نمزام كندنا تتاتو كدقمالكم ኤምባሲ ኤርትራ ብውድብ ሕብራት ሃገራት ኣብ ምርጋጽ መሰላት ደቂ ኣንስትዮ ተመዝጊቡ ንዘሎ ገስጋሰ ብርህ መደብ ወዲቡ ኤርትራውያን ኣብ ወጻኢ ሃገራዊ መዓልቲ ደቂ ኣንስትዮ ብድምቀት ጸንቢሎም ኣብ ንኡ ዞባ ደቂ ኣምሓረ ቅነ ውዳበታትን ምዕዳል ሽልማት ዒንደ ማሶን ተኻይዱ ኣብ ዜናታት ወጻኢ ፕሬዝደንት ኢራን ምስ ኣሜሪካን ኢስራኤልን ዝካየድ ዘሎ ዕጥቃዊ ግጭት ደው ንኽብል 3 ቅድመ ኩነት ኣቕሪቡ ኤውሮጳዊ ሕብረት ን19 ኢራናውያን ውልቀ ሰባትን ትካላትን ዕላማ ዝገበረ ሓድሽ ዙርያ እገዳ ወሲኑ بريطانيا ابتي بيوكرين قبل العلاج تخيل متقعت ميسايل بقطتها كم تساتفت روسيا كسيسا صغوركم تعزبت لهم غطر السلالو زينا ومسنا ورابزي في السلام سلام كتالكم عزيزي مسكن مسارحتي موسيقى بالجابين على توزينا سبورت يشوفون متشوفون بوغني سلام